ሰላም ክቡራት ተኸታተልቲ ዳስና ኤክስትራ። ኣብ ዓለም ሓደ ካብቶም ዝለዓለ ተፈላጥነት ዘለዎም ዓይነታት ስፖርት ዝኾነ ባስኬትቦል እንክጽዋዕ፣ ኣብ ኣሜሪካ ይኹን ኣብ ዓለም እቲ ብቐዳምነት ዝጥቀስ ተጻዋታይ እንድሕር ኣሎ፣ ኣሜሪካዊ ተጻዋታይ ባስኬትቦል ነበር ማይክል ጆርዳን እዩ። እዚ ኣብ ኣሜሪካ ጥራይ ዘይኮነ፣ ብደረጃ ዓለም እውን ብዙሕ ህቡብነት ከጥርን ብዘመዝግቦ ዓወታት ከኣ ክሳብ ሕጂ ኣርኣያ መንእሰያት ተጻወቲ ክኸውን ክኢሉ ዝርከብ ዕዉት ውልቀ ሰብ እዩ። እዚ ሕጂ ብዘ ጃምፒን ማን ወይ ድማ እቲ ዝነጥር ሰብኣይ ዝፍለጥ ማይክል ጆርዳን፣ ቅድሚ ብሉጽ ተጻዋታይ ምዃኑ ኣብ ኣጀማምርኡ ከቢድ ህይወት ከም ዝሓለፈን ብዙሕ ግዜ ከም ዝወደቐን እዩ ዝዝንቶ። ንሕጂ ኸኣ እዚ ተጻዋታይ ከመይ ገይሩ ካብ ውድቀት ተሲኡ ናብ ዓወት ክበጽሕ ክኢሉን ከምኡ ድማ ድሕረ ባይትኡን ክንርኢ ክንፍትን ኢና። ቅድሚኡ ግና ኣብዛ ቻነል ሳብስክራይብ፣ ላይክ ከምኡ እውን ነታ ደወል ብምጥዋቕ ቀዳሞት ተኸታተልቲ መዓልታዊ ትሕዝቶና ክትኮኑ ብኽብሪ ንዕድም። ማይክል ጄፍሪ ጆርዳን ብ1963 ኣብ ከተማ ኒውዮርክ ካብ ኣርባዕተ ቆልዑ ዝነበርዋ ስድራ እዩ መበል ሳልሳይ ኮይኑ ናብዚ ዓለም ዝተቐልቀለ። ስድራ ቤት ማይክል ጆርዳን ማእከላይ መነባብሮ ዝነበሮም ስድራ ብምንባሮም፣ ኣብ ግዜ ንእስነቱ ዋላ እውን ከቢድ እንተዘይተባህለ ማእከላይ ዝኾነ ህይወት እዩ ክመርሕ ክኢሉ። ኣብ ንኡስ ዕድሚኡ ኸኣ ማይክል ጆርዳን ኣብ ጎኒ ትምህርቱ ብዙሕ ዓይነታት ስፖርት ከዘውትር እንከሎ፣ ልዕሊ ኩሉ ግና ጸወታ ባስኬትቦል ይስሕቦ ከም ዝነበረ እዩ ዝዛረብ። በዚ ድማ ምስቲ ዓይነት ስፖርት ገና ንእሽተይ እንከሎ ዝተላለየ ኮይኑ፣ ኣብ ካልኣይ ደረጃ ትምህርቲ ምስ በጽሐ ኸኣ ካብቲ ኣብ ጎደናታት ዝጻወቶ ዝነበረ ተኣልዩ ምስታ ናይ ቤት ትምህርቱ ክለብ ተጠርኒፉ ክጻወት ወሰነ። እዚ ይኹን እምበር ኣብታ ኣብ ቤት ትምህርቲ ዝነበረት ክለብ ክኣቱ ኣብ ዝፈተነሉ ግዜ ቁመቱ ሜትሮን 80 እንከሎ፣ ንስኻ ሓጺር ኢኻ ተባሂሉ እዩ ተነጺጉ። በዚ ድማ እዚኣ እታ ናይ መጀመርታ ውድቀቱ ዝነበረት ኮይና፣ ኣብቲ ግዜ እቲ ኸኣ ዓርኩ ዝነበረን ድሕሪኡ ድማ ፕሮፌሽናል ተጻዋታይ ዝኾነን ሃርቨስት ስሚዝ ንዓርኩ ማይክል ጆርዳን በሊጹ ነዊሕ ኢኻ ተባሂሉ እዩ ተመሪጹ። እዚ ይኹን እምበር በዚ ውሳነ ማይክል ጆርዳን ብፍጹም ተስፋ ዝበሃል ኣይቆረጸን። ንቁሩብ ኣዋርሕ ኣብቲ ቤት ትምህርቲ ካብ ጸወታ ባስኬትቦል ክርሕቕ እንከሎ፣ ኣብታ ናይቲ ዓመት እቲኣ ክረማት ኣብ ዝነበረ ዕረፍቲ ሓያል ዝነበረ ልምምድ ብምግባር ናብ ትምህርቲ ኣብ ዝተመልሰሉ ግዜ ንብዙሓት ዓለምቲ ክምስጥ እዩ ክኢሉ። በዚ ኸኣ ዕድሚኡ ቁሩብ ወሲኹ፣ ቁመቱ እውን 10 ሰንቲሜተር ምስ ወሰኸ፣ ብ1981 ኣብታ ጋንታ ተመሪጹ 30 ነጥቢ ከመዝግብ እንከሎ፣ ንመጻወቱ ድማ ሽዱሽተ ነጥቢ ዝውዕላ ኩዓሳሱ ክቕብል እዩ ክኢሉ። ብድሕሪ እዚ ማይክል ጆርዳን ሽሙ ኣብ ብዙሓት ቤት ትምህርትታት ክገንን ብምጅማሩ፣ ብዙሓት ዩኒቨርሲታት ምስአን ክመሃር ዕድል ክኸፍታሉን ንሱ ድማ ኣብ ጋንተአን ክጽንበር ሕቶታት ከቕርባ ጀመራ። ናይዚ ውጽኢት ድማ ኣብታ ዓመት እቲኣ ናብ ዩኒቨርሲቲ ሰሜን ካሮሊና ብምኻድ ጂኦግራፊ ከጽንዕን ባስኬትቦል ከኣ ብደረጃ ክለብ ክጻወትን በቒዑ። ምስታ ናይታ ተምህሮ ዝነበረት ዩኒቨርሲቲ ክለብ ብምዃን ድማ ብዘርኣዮ ብቕዓት ማይክል ጆርዳን ኣብ ሓጺር ግዜ ዝበለጸ ተጻዋታይ ዝብል ሽልማት ክዓትር እዩ ክኢሉ። ካብዚ ድማ ማይክል ጆርዳን ምስ ክለብ ቺካጎ ቡልስ ብምጽንባር ናይ መጀመርታ ናይ ፕሮፌሽናል ጉዕዞኡ ሄይል እዩ ክጅምር ክኢሉ። ምስ ክለብ ቺካጎ ቡልስ ድማ ኣብ ቀዳማይ ጸወትኡ ጥራይ 16 ነጥቢ ከመዝግብ ብምኽኣሉ ቀልጢፉ ብደገፍቲ ክፍቶ እንከሎ፣ ካብዚ ሓሊፉ እውን ብናይ ኣንጻር ጋንታ ደገፍቲ እውን ተፈታውን ንዕኡ ንምርኣይ ከኣ ሜዳታት እንዳመልአን እዩ ኸይዱ። ካብዚ ቀጺሉ ድማ ማይክል ጆርዳን ብሰንኪ መጉዳእቲ ን64 ጸወታታት ካብ ሜዳታት ባስኬትቦል ክርሕቕ እንከሎ፣ ሓውዩ ምስ ተመልሰ ድማ ንክብረ ወሰን ዊል ቻምበርሊን ኣብ ዓመት ልዕሊ 3000 ነጥቢ ብምምዝጋብ እዩ ክሓልፎ ክኢሉ። እዚ ጥራይ ዘይኮነ ድማ ማይክል ጆርዳን ብጀካ ምምዝጋብ ኣብ ምክልኻል እውን ንፉዕ እንዳኾነ ብምምጽኡ ዝበለጸ ተኸላኻላይ ተባሂሉ ክሽለም እውን ክኢሉ። ብድሕሪ እዚ ድማ ዓመት መጸ ብዘመዝግቦ ዝነበረ ብሉጽ ዝነበረ ብቕዓት ብውልቁ ይኹን ብደረጃ ክለብ ብዙሕ ዓወታት ከመዝግብ ብምኽኣሉ ብብዙሓት ተንተንቲ እቲ ዘይድገም ተጻዋታይ እንዳተባህለ እዩ ናእዳ ክረክብ ጀሚሩ። እዚ ከምዚ ኢሉ እንከሎ ድማ ወላዲኡ ሃንደበት ብ1993 ብጥይት ክቕተል ብምኽኣሉ እቲ ዜና ንማይክል ጆርዳን ሓያል ዝኾነ ስንባደ እዩ ፈጢሩሉ። በዚ ስንባደ ድማ ማይክል ጆርዳን ካብ ትጽቢት ብዙሓት ወጻኢ ካብ ባስኬትቦል ብዕሊ ጫምኡ ከም ዝሰቐለ እዩ ኣፍሊጡ። እዚ ዜና ድማ ካብ ክለቡ ሓሊፉ ኣብ ሃገራዊት ጋንታ ኣሜሪካ እውን ስንባደ ብምፍጣሩ ክሳብ ፖለቲከኛታት ከይተረፉ ክምለስ እዮም ክልምንዎ ጀሚሮም። ድሕሪ ሓደ ዓመት ከኣ ማይክል ጆርዳን ናብ ጸወታ ክምለስ እንከሎ ብዝሒ ዘለዎ ነጥብታት ብምምዝጋብ ከምኡ እውን ክብረ ወሰናት ካብ ምስባርን ዓዲ ኣይወዓለን። ኣብ 2003 ከኣ ደጊሙ ብዕሊ ካብ ባስኬትቦል ጫምኡ ክሰቅል እንከሎ ኣብ ታሪኹ ድማ ሽዱሽተ ግዜ ብሉጽ ተጻዋታይ ናይ ፍጻሜታት ከምኡ ድማ ሰለስተ ግዜ ብሉጽ ተጻዋታይ ናይ ሊግ ንድሕሪት ክገድፍ እዩ ተገዲዱ። ማይክል ጆርዳን ካብ ጸወታ ባስኬትቦል ወጻኢ ኣብ ውልቃዊ ህይወቱ ንሓንቲ ጃኒታ እትበሃል ጎርዞ ብ1989 ክምርዓዋ እንከሎ ንነዊሕ ዓመታት ከኣ ኣታዊ ወጻኢ ዝኾነ ርክብ እዩ ነይርዎም። ኣብ መወዳእትኡ ድማ እዞም ክልተ ኣወዳት ሓንቲ ጓልን ዝወለዱ መጻምድቲ ብ2006 ብዕሊ ክፋትሑ እንከለዉ፣ እታ ሰበይቱ ዝነበረት ጃኒታ ድማ ካብቲ ፍትሕ 168 ሚልዮን ዶላር ክትረክብ እያ ክኢላ። ብድሕሪ እዚ ማይክል ጆርዳን ምስ ሓንቲ ኢቬተ ፔሮቶ እትበሃል ጎርዞ ኣብ 2013 ክምርዖ እንከሎ፣ ካብኣ ድማ ኣብ 2014 መናቱ ውላድ ክህልዎ እዩ ክኢሉ። ማይክል ጆርዳን ካብ ሓዳሩ ወጻኢ ኣብ ሸቐጥ ጌና ተጻዋታይ እንከሎ ዝኣተወ ኮይኑ፣ ምስ ከም በዓል ናይክ፣ ኮካ ኮላ፣ ቼቨርሌት፣ ማክዶናልድን ካልእን ዝተፈላለያ ናይ ምውዕዋዕ ትካላትን ስምምዓት እዩ ነይርዎ። ካብዚ ኩሉ ግና እታ ምስ ናይክ ዝነበረቶ ስምምዕ ልዑል ዝና ዘጥረየትሉ ኮይና፣ ብ1984 ከኣ ሓንቲ ኣየር ጆርዳን እትበሃል ጫማ ንዕኡ ብውልቁ ክትስርሓሉ እያ ክኢላ። ኣብ ሓንቲ መወዓውዒ ከኣ እታ ጫማ ምንጪ ብሉጽ ብቕዓቱ ምዃና ክግለጽ ብምጅማሩ፣ ኣብ ኣሜሪካ እዛ ኣየር ጆርዳን ዝዓይነታ ናይ ናይክ ስርሓት ዝኾነት ጫማ ተፈታውነት ክትረክብን ብዙሕ ሰብ ክገዝኣን ጀሚሩ። ካብቲ ዝናኣ ዝተበገሰ ድማ ብዙሓት ሰባት እታ ጫማ መሊሶም እንከለዉ ብሰረቕቲ ክንቀትለኩም ኢና ወይ ድማ ጫማኹም ተምጽኡ ክሳብ ዝበሃሉ እዮም ኮይኖም። ብድሕሪ እዚ ናይክ ነታ ኣየር ጆርዳን እትብል ጫማ ናታ ትካል ብምኽፋት ብጆርዳን ዝፍለጥ ትካል ብምምስራት ጫማ ከፍሪ እዩ ጀሚሩ። ድሮ ኸኣ እዚ ጆርዳን ዝበሃል ትካል ካብ ጫማ ናብ ካልእ ዕጥቂ ናይ ስፖርት ምምዕባል ማዕቢሉ ንከም በዓል ፓሪስ ሳን ጀርማን ዝኣመሰላ ክለባት እዩ ክምውል ጀሚሩ ዘሎ። ድምር ናይዚ ኩሉ ውጽኢታት ድማ ማይክል ጆርዳን ኣብዚ እዋን እቲ ዝሃብተመ ስፖርታዊ ብምዃን ወናኒ ልዕሊ 1 ቢልዮን ዶላር ኮይኑ እዩ ዘሎ። ኣብዚ ጉዕዞኡ ኸኣ ማይክል ጆርዳን ከምቲ ኣብ መጀመርያ ዝተነጽጎ ብዙሕ ግዜ ምንጻግ ገጢምዎ ዝፈልጥ ኮይኑ፣ ከምዚ ክብል እዩ ኸኣ ንመንገዲ ዓወቱ ብሓጺር ዝገልጾ። ኣነ ልዕሊ 9000 ፈተነታት ስሒተ፣ ልዕሊ 300 ግጥማት እውን ተሳዒረ፣ ልዕሊ 26 ግዜ ድማ ወሰንቲ ዝነበራ ፈተነታት ስሒተ። ብጀካ እዚ ኸኣ ብዙሕ ግዜ ደጋጊመ ፈሺለ ይፈልጥ እየ። ናይዚ ምኽንያት እየ ኸኣ ተዓዊተ። ስለዚ ወዲቕካ ማለት ኣይትዕወትን ማለት ኣይኮነን ብምባል እዩ ዝወደቐ ይዕወት ምዃኑ ዝመክር። ዝተዳለወ መደብ እዚ እዩ ነይሩ። ብኻልእ ክሳብ ንራኸብ ሰላም ንዓኹም።